ሰላም፣ ከመይ ተምሲ ክቡራትን ክቡራን ሰማዕትና? ካብዚ ቀጺልና ዕለታዊ ዜና ነቕርበልኩም። ዜና ዘስማዕኩም ኤፍሬም ግደ። ፈለማ ኸኣ ኣርእስታቱ። ቤት ትምህርቲ ዋርሳይ ይከኣሎ ሳዋ ንጥፈታታ ገምጊማ። በዓል መጓዓዝያ ምድሪ ኣብ መርመራ ጥዕና ተሽከርከርቲ ስሉጥ ኣገባብ ኣተኣታትዩ ይሰርሕ ኣሎ። ኣብ ከተማ ሓጋዝ ንመምርሒታት ግብሪ ዝምልከት ርክብ ተኻይዱ። መንግስቲ ሩስያ 23 ዲፕሎማሰኛታት ብሪጣንያ ክሰጉግ ምዃኑ ሓቢሩ። ብሪጣንያ፣ ፈረንሳን ጀርመንን ኣብ ልዕሊ ኢራን እገዳ ክጸድቕ እማመ ኣቕሪበን። ዋዕላ ኣባል ሃገራት ኣስያን ኣውስትራልያን ኣብ ከተማ ሲድኒ ይካየድ ኣሎ። ዜና ኣብ ዝርዝር። ኣብ ሳዋ ተደኩና ትርከብ ካልኣይ ደረጃ ቤት ትምህርቲ ዋርሳይ ይከኣሎ ካብ ዝተፈላለያ ዞባታት ዝመጹ ሓለፍቲ ጨናፍር ሚኒስትሪ ትምህርትን ካልኦት ዝምልከቶም ኣካላትን ኣብ ዝተረኽብሉ ብ14ን 15 መጋቢት ዓመታዊ ገምጋም ንጥፈታት ኣካይዳ። ርእሰ መምህር እታ ቤት ትምህርቲ መምህር ቀሊት ግርማይ ኣብ ዘቕረቦ ጸብጻብ፣ ሎሚ ዓመት ካብ ኣስታት 102,300 ተምሃሮ ከም ዝተቐበሉ ጠቒሱ፣ መገብቲ ኣብያተ ትምህርቲ ኣብ ምልኣኽ ምሉእ ሓበሬታ ዝልእኾም ተምሃሮ ዘለዎን ሃጓፋት ክእርማ ኣዘኻኺሩ። መምህር ቀሊት ወሲኹ፣ ትሑት መጠን ምሕላፍን ትሑት ሱታፌ ደቂ ኣንስትዮን ዘለዎን ኣብያተ ትምህርቲ ፍሉይ ቆላሕታን ክትትልን ክግበረለን፣ ውጽኢት ኣሕደርቲ ኣብያተ ትምህርቲ ንምሕያል ክስራሕ፣ ከምኡውን ኣብያተ ትምህርቲ ውጽኢት ተምሃሮአን ክከታተላ ተላብዮም። ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዖ ቃል፣ ኣብቲ ገምጋም ኣብ ኩሉ ከባቢታት ሃገር ዝነጥፋ ተግበርቲ ኣካላት ምስታፎም፣ ዝጸንሐ ጉድለታትን ሕጽረታትን ንምእራምን ብልጫታት ንምዕቃብ ሓጋዚ ምዃኑ ብምጥቃስ፣ ኣብ ሳዋ ዝሰላሰል ዘሎ ትምህርታዊ ንጥፈታት ውጽኢታዊ ዝኸውን ውህደትን ተማላእትነትን ናይ ኩላቶም ኣካላት ስለ ዘለዎ ምዃኑ ገሊጾም። ተሳተፍቲ ብግዲኦም፣ ትምህርቲ መዘና ልዑል ሓገዝ ስለ ዘለዎ ብዝሓየለ ክድፍኣሉ፣ ኣብ ቤት ትምህርቲ ዋርሳይ ይከኣሎ ዝርከባ ኣርባዕተ ኣብያተ ንባብ እኹል መጽሓፍቲ ክዋደደለን፣ ኣብ መንጎ ቤት ትምህርቲ ዋርሳይ ይከኣሎን ማእከል ስልጠናን ዘሎ ጥቡቕ ናይ ስራሕ ውህደትን ተመላላእነትን ኣብነት ስለ ዝኾነ፣ ኩላተን ኣብያተ ትምህርቲ ኣኣብ ከባቢአን ተመሳሳሊ ንጥፈታት ከካይዳ ዝብል ርእይቶታት ኣቕሪቦም። በዓል መዚ መጓዓዝያ ምድሪ ኣብ መርመራ፣ ይቕረታ፣ በዓል መዚ መጓዓዝያ ምድሪ ኣብ መርመራ ጥዕና ተሽከርከርቲ ስሉጥ ኣገባብ ብምትእትታው ሓደጋ ብምክልኻል ድሕነት ህይወትን ንብረትን ንምውሓስ ኣብ መላእ ሃገር ይነጥፍ ከም ዘሎ ሓቢሮም። ግዝያዊ ዋና ዳይሬክተር ናይቲ በዓል መዚ ኣቶ ፋኑኤል ጸጋይ ንኤሪና ኣብ ዝሃቦ ሓበሬታ፣ ኣብ ሃገርና 72,000 ምዝጉባት መካይን ከም ዘለዋ፣ እተን ኣብ ንጡፍ ምንቅስቓስ ዝርከባ ኣስታት 50,000 ድማ ዓመት መጸ ውሽጣውን ደጋውን ብቕዓተንን ጥዕናአንን ብቴክኒሻናት ብደቂቕ ከም ዝፍተሽ፣ ጉድለት ምስ ዝርከበን ድማ ክሳብ ምውጻእ ካብ ጽርግያ ዝበጽሕ ስጉምቲ ከም ዝውሰደለን ኣነጺሮም። ቅድሚ ሕጂ ዝካየድ ዝነበረ መስርሕ ምፍታሽ ጥዕና መካይን ግዜ ዝወስድን ኣህላኽን እዩ ነይሩ ዝበለ ኣቶ ፋኑኤል፣ ኣብዚ እዋን እዚ ግን ንዘሎ ጻዕቂ መካይን ኣብ ግምት ብምእታው ኣብ ዞባ ማእከል ካብ ወርሒ ጥሪ ክሳብ ወርሒ ሰነ ከም ዝሰላሰል ብዝወጽእ ናይ ግዜ ሰሌዳ ድማ ኣብ ቀዳሞት ሰለስተ ኣዋርሕ ግብሪ ዘይምልከተን ናይ መንግስትን ናይ ገዛን መካይን ካብ ወርሒ ሚያዝያ ዝተረፋ ዞባታት ድማ ክሳብ ክልተ ኣዋርሕ ዝዝርጋሕ ገደብ ብምውጻእ ብስሉጥ ኣገባብ ይዕመም ከም ዘሎ ሓቢሮም። ነቲ ናይ ዓመት መረጋገጺ ጥዕና ወረቐት ንምሓዝ ንብረት ተለቂሕካ ምምጻእ ዝጋነን እኳ እንተዘይኮነ፣ ከም ተርእዮ ከም ዘሎ ዝጠቐሰ ኣቶ ፋኑኤል፣ እዚ ብሕጊ ከም ዘሕትት ብምሕባር፣ ነዚ ንምውጋድ በዓል መዚ መጓዓዝያ ምድሪ ሃንደበታዊ ተፍትሽ ከም ዘካይድ ኣፍሊጦም። ንሓደጋታት ብዝምልከት ኣብ ዝሃቦ መብርሂ፣ 18 ሚእታዊት ሓደጋ ብጉድለት መካይን፣ 32 ሚእታዊት ብጉድለት ትሕተ ቅርጺ፣ 50 ሚእታዊት ድማ ብጉድለት መራሕቲ መካይንን ተጠቀምቲ ጽርግያን ከም ዝኽሰት ብምሕባር፣ ነዚ ንምግታእ መራሕቲ መካይን ከከም ዕድሚኦምን ደረጃ መምርሒ ፍቓዶምን ክገብርዎ ዝግደዱ ናይ ጥዕና መርመራ ከም ዘሎ ኣረዲኦም። ኣብ ዞባ ማእከል ኣብ ምምርማር ጥዕናን ብቕዓትን ተሽከርከርቲ ተዋፊሮም ካብ ዘለዉ ቴክኒሻናት ንኤሪና ኣብ ዝሃብዎ ሓበሬታ፣ ዕለታዊ ክሳብ 150 መካይን ከም ዝፍትሹ፣ ቀንዲ ዝረአ ጉድለት ድማ ኣብ መሰረታዊ ናውቲ ከም መጽረጊ ማይ፣ ልጓምን ኣንጸባረቕትን፣ ቬትሮን መስትያትን፣ ጽሬት ብግቡእ ዘይምክትታል፣ ናይ ትራፊክ ወረቐት ዘይብሉ፣ ጭፍላቕን ልሕጻጽን፣ ዝተበልዐ ጎማን ካልእን ምዃኑ ገሊጾም። ተገልገልቲ ብግዲኦም፣ እቲ ስራሕ ምስ ናይ ዝሓለፈ ዓመታት ክነጻጸር ከሎ ኣዝዩ ስሉጥ ከም ዘሎ እዮም ሓቢሮም። መርመራ ጥዕና መካይን ኣብ ኤርትራ ኣብ 1929 ዓመተ ምህረት ዝጀመረ ኮይኑ፣ ኣብዚ እዋን እዚ ብኣዋጅ ቁጽሪ 154/2006 ይምራሕ። ኣብ ከተማ ሓጋዝ ንመምርሕን ኣገባብ ኣከፋፍላን ግብሪ ዝምልከት ርክብ ምስ ወነንቲ ትካላት ወሃብቲ ኣገልግሎት ተኻይዱ። ሓላፊ ቤት ጽሕፈት ኣታዊ ውሽጢ ሃገር ኣብ ንኡስ ዞባ ሓጋዝ ኣቶ ዘርአስላሴ ሃይሉ ኣብ ዝሃቦ ሓበሬታ፣ ብዛዕባ ዓይነታት ግብሪ፣ ደረጃታት ከፈልቲ ግብሪ፣ መምርሒታት ግብርን ካልእ ምስኡ ዝተኣሳሰር ጉዳያትን ሰፊሕ መብርሂ ሂቦም። ሓላፊ ጨንፈር ምስናዕ ዞባ ዓንሰባ ኣቶ መንግስተኣብ ሳሙኤልን ሓላፊ ጨንፈር ንግድ ኣቶ ሃብቶም ሰመረን ድማ ንኣጠቓቕማን ዕላማታትን ፍቓድ ንግዲ፣ ኣገባብ ኣተሓዳድሳን ምድስካልን ዝምልከት መግለጺ ኣቕሪቦም። ኣብ ንኡስ ዞባ ሓጋዝ 580 ትካላት ወሃብቲ ኣገልግሎት ይርከባ። እዚ ድምጺ ሓፋሽ ኤርትራ ኣገልግሎት ትግርኛ። ዲፕሎማስያዊ ዝምድና ሩስያን ብሪጣንያን ብጉዳይ ክሲ ምስማም ኣብ ብሪጣንያ ዝቕመጥ ኣባል ስለያ ሩስያ ነበር ሰርጌ ስክሪፓል እናሓርፈፈ ብዝኸደሉ ዘሎ እዋን፣ መንግስቲ ሩስያ 23 ዲፕሎማሰኛታት ብሪጣንያ ካብ ሃገሩ ክሰጉግ ምዃኑ ሓቢሩ። መንግስቲ ብሪጣንያ ቀዲሙ 23 ዲፕሎማሰኛታት ሩስያ ከም ዘባረር ምግላጹ ዝፍለጥ ኮይኑ፣ እቲ ብመንግስቲ ሩስያ ዝተወስደ ስጉምቲ መልሰ ግብሪ ናቱ ምዃኑ እዩ ዝግለጽ ዘሎ። ሚኒስትሪ ጉዳያት ወጻኢ ሩስያ ሎሚ ኣብ ዘርግሖ ሓበሬታ፣ እቶም ዲፕሎማሰኛታት ካብ ሩስያ ክወጹ ናይ ሓደ ሰሙን ዕድል ተዋሂብዎም ከም ዘሎ ኣፍሊጦም። ብዘይካዚ መንግስቲ ሩስያ ኣብ ከተማ ፒተርስበርግ ዘሎ ቆንስልን ኣብ ዝተፈላለያ ከባቢታት ሩስያ ዝርከብ ባህላውን ትምህርታውን ማእከላትን ብሪጣንያ ንጥፈታቱ ከቋርጽ ኣዚዙ ኣሎ። ሩስያ መንግስቲ ብሪጣንያ ተወሳኺ ስጉምቲ ምስ ዝወስድ ተመሳሳሊ መልሰ ግብሪ ከም እትህበሉ ድማ ኣጠንቂቑ። ምስማም ሰርጌ ስክሪፓልን ጓሉን ብሩስያ ከም እተፈጸመ እትኸስስ ቀዳመይቲ ሚኒስተር ብሪጣንያ ተሬዛ ሜይ፣ ሃገራ ምስ ሩስያ ከተካይዶ ንዝጸንሐት ዲፕሎማስያዊ ርክብ ከተቋርጾ ከም እትኽእል ምእማታ ጸብጻባት ዜና የነጽር። ብሪጣንያ፣ ፈረንሳን ጀርመንን ኣብ ልዕሊ ኢራን ሓድሽ እገዳ ክጸድቕ እማመ ከም ዘቕርባ ፕረስ ቲቪ ሓቢሮም። እተን ሃገራት ምስ ኣሜሪካ ከካይድኦ ድሕሪ ዝቐነያ ተደጋጋሚ ርክብ፣ ነቲ እማመ ትማሊ ናብ ኣውሮጳዊ ሕብረት ከም ዘቕርብኦ እውን ተፈሊጡ። ሰለስቲአን ሃገራት ንኒኩለሳዊ መደባት ኢራን ብዝምልከት ኣብ 2015 ዓመተ ምህረት ንዝተበጽሐ ስምምዕ ካብ ዝኸተማ ቀንዲ ሃገራት ምዃነን ዘነጽር ጸብጻባት ዜና፣ ኣብ ልዕሊ እታ ሃገር ሓድሽ እገዳ ክጸድቕ ምእማመን ንተግባራውነት እቲ ስምምዕ ኣብ ምልክት ሕቶ ዘእቱ ምዃኑ ይጠቅስ። ኣውሮጳዊ ሕብረት እቲ ስምምዕ ክኽበር ከም ዝግባእ ብተደጋጋሚ ክገልጽ ምጽንሑ ይፍለጥ። ምምሕዳር ፕሬዚደንት ዶናልድ ትራምፕ፣ ኣሜሪካ ነቲ ስምምዕ ብጌጋ ከም ዝነጽር፣ በዚ ድማ ብሪጣንያ፣ ፈረንሳን ጀርመንን ኣብ ልዕሊ ኢራን እገዳ ክጸንዕ እማመ ምቕራበን ንኣሜሪካ ንምሕጓስ ክኸውን ከም ዝኽእል ተንተንቲ ፖለቲካ ይሕብሩ። ኣሜሪካ፣ ፈረንሳ፣ ብሪጣንያ፣ ሩስያ፣ ቻይናን ጀርመንን ኢራን ኒኩለሳዊ መደባታ ከተጉድል፣ ኣምሳይኡ ድማ ኣብ ልዕሊኣ ጸዲቑ ዘሎ እገዳ ክለዓል ኣብ ወርሒ ሓምለ 2015 ዓመተ ምህረት ከም እተሰማምዓ ዝፍለጥ እዩ። ናይ መወዳእታ ዜና። ዋዕላ መራሕቲ ምትእኽኻብ ኣባል ሃገራት ደቡባዊ ምብራቕ ኤስያ ማለት ኣስያንን ኣውስትራልያን ሎሚ 17 መጋቢት ኣብ ከተማ ሲድኒ ተኸፊቱ። ኣብዚ ንክልተ መዓልታት ዝቕጽል ዋዕላ ምድንፋዕ ቁጠባውን ፖለቲካውን ዝምድና ኣባል ሃገራትን ጉዳይ ባሕሪ ደቡባዊ ቻይናን ቀንዲ ዛዕባ ምዃኑ ተፈሊጡ ኣሎ። ነዚ ዋዕላ ተእንግድ ዘላ ኣባል እቲ ምትእኽኻብ ዘይኮነት ኣውስትራልያ ምስተን ሃገራት ዘለዋ ኩሉ መዳያዊ ዝምድና ንምምዕባል ድልውነታ ገሊጻ። እታ ሃገር ጽልዋ ቻይና ኣብ ባሕሪ ደቡባዊ ቻይና እናዓበየ ይመጽእ ከም ዘሎ ብምግላጽ፣ ኣባል ሃገራት ንምግትኡ ምትሕብባረን ከሐይላ ክትጽውዕ ምጽንሓ ጸብጻባት ዜና የነጽር። ኣባል ሃገራት ኣስያንን ኣውስትራልያን ኣብዚ ዋዕላ ኣብ ንግድን ወፍርን ዘተኮረ ስምምዕ ክኽትማ ድማ ትጽቢት ይግበር። እዚ ከምዚ ኢሉ እንከሎ፣ ኣውስትራልያ ኣባል እዚ ምትእኽኻብ ክትከውን ድሌት ከም ዘለዋ ኢንዶኔዥያ ኣብቲ ርክብ ሓቢራ ኣላ። ምትእኽኻብ ኣስያን ንታይላንድ፣ ኢንዶኔዥያ፣ ቪየትናም፣ ሲንጋፖር፣ ፊሊፒንስ፣ ማሌዥያ፣ ካምቦድያ፣ ማያንማር፣ ላኦስን ብሩነይን ይሓቁፍ። ይኹን እምበር እቲ ክሲ ጭብጢ፣ ይቕረታ፣ ዜና ንምጥቕላል ቀንዲ ነጥብታት ክደግመልኩም እየ። ቤት ትምህርቲ ዋርሳይ ይከኣሎ ሳዋ ንጥፈታታ ገምጊማ። በዓል መዚ መጓዓዝያ ምድሪ ኣብ መርመራ ጥዕና ተሽከርከርቲ ስሉጥ ኣገባብ ኣተኣታትዩ ይሰርሕ ኣሎ። ኣብ ከተማ ሓጋዝ ንመምርሒታት ግብሪ ዝምልከት ርክብ ተኻይዱ። መንግስቲ ሩስያ 23 ዲፕሎማሰኛታት ብሪጣንያ ክሰጉግ ምዃኑ ሓቢሩ። ብሪጣንያ፣ ፈረንሳን ጀርመንን ኣብ ልዕሊ ኢራን እገዳ ክጸድቕ እማመ ኣቕሪበን። ዋዕላ ኣባል ሃገራት ኣስያንን ኣውስትራልያን ኣብ ከተማ ሲድኒ ይካየድ ኣሎ። ዜና ፈጺምና ኣለና።